ሰላም ተኸታተልቲ መንፈሳዊ ቻነል ንትመሃር ኩልነ ከመይ ቀኒኹም ከም ትወትሮ ሎሙን በሓደስቲ መንፈሳዊ ሕቶታት መፂናኩም ኣለና ሓቢርና እንከታተል። ቀዳመይቲ ሕቶና ናይ ጎይታና ኢየሱስ ክርስቶስ ቁኑዕ ዘይኮነ ኣይናይ እዩ? ሀ ካብ ድንግል ማርያም ክጽነስ ብዘይ ሰብኣይ መንፈስ ቅዱስ እዩ። ለ አማኑኤል እንዳተባህለ ይጽዋዕ። ሀ ብስጋ ዝተወልደ ናይ ዘር ሓረ ካብ ደቂ ትእማር ብሓደኻ ካብ ዛራ ይቁፀር። መ ካብ አብርሃም ክሳብ ክርስቶስ ዘሎ ትውልድ 42 እዩ። ካልአይቲ ሕቶና ካብዞም ዝስዕቡ ንጎይታ ዘቕርብዎ ገጸ በረኸት ኣየናይ እዩ? ሀ ወርቂ፣ ለ ከርቤ፣ ሐ ዕጣን፣ መ ኩሉ መልሲ። ሳልሰይቲ ሕቶና ስለ ኢየሱስ ክርስቶስ ትኽክል ዝኾነ ኣየናይ እዩ? ሀ ናዝሬት ኣብ ትበሃል ከተማ ስለ ዝዓበየ ናዝራዊ ተባሂሉ ይጽዋዕ። ለ ንህፃናት ሳሌም ዝቐተለ ሄሮድስ ክሳብ ዝመውት ኣብ ግብፂ ተሰደ። ሐ ጎይታ ኣብ ዮርዳኖስ ክጥመቕ መንፈስ ቅዱስ በአምሳል ርግቢ ኣብ ርእሱ ዓለበ። መ ኩሉ መልሲ። ራብዐይቲ ሕቶና ስለ ዮሃንስ መጥምቕ ትኽክል ዘይኮነ ኣየናይ እዩ? ሀ ምግቡ አንበጣ ናይ መዓር ጣዝማ ነበረ። ለ መንግስተ ሰማያት ቀሪባ እያ እሞ ተነስሑ እናበለ ሰበኸ። ሐ ልብሱ ብዘመነ ነገስት ዝለብስዎ ዝነበረ ልብሲ ይለብስ ነበረ። መ ኩሉ መልሲ። ናይ ሎሚ ዝነበራ መንፈሳዊ ሕቶታት ኣብ ዝተወዲና ኣለዋ።